ሚያዝያ 6 ስለዚ እንሆ ኣነ ከሓባብላ ናብ በረኻ ክወስዳ ንልባ ኸዓ ክዛረበ ትንቢት ሆሴዕ ምዕራፍ 2 ቁጽሪ 14 ናይ ብሕቲ ግዜ ንእግዚአብሔር ንፈልጠሉ ግዜ እዩ ናብ ኣምላኽ ምእንትን ክንጽጋዕ ኣብ መንጎናን ኣብ መንጎ እግዚአብሔርን ዝኾነ ፍጡር ከይኣተወ ናይ ጽሞና ግዜ ይሃልወና ንልብና ኸዓ ቤት መቕደስ ኣምላኽ ንግበሮ ናይ ጽሞና ግዜ ንነብስና ምስ እግዚአብሔር ንዋሃደሉ ግሩም ዝኾነ ናይ ምቅራብ ግዜ ዝፈጥረልና ድምፂ እግዚአብሔር ኣብ ስቕታን ኣብ ጸሎትን ጥራይ ዝስማዕ ብጽሞና ብጸሎት ምስ እግዚአብሔር እንዘራረበሉ ግዜ ክህልወና ናይ ህይወት ሕቶ ምዃኑ ኣይንረስዕ ብጸሎት ኣብ ቅድሚ እግዚአብሔር ንበይንና ክንብሕት ከለና ሽዑ እግዚአብሔር ንልብና ክዛረቦ እዩ እግዚአብሔር ነብስና ወይ ንልብና ኩሉ ግዜ ክዛረብ ይደልዩ ካብ ናይ እግዚአብሔር ዝበለጸ ዕርክነትን ወግዕና በይርከብ ውሽጥና ካብ እግዚአብሔር ከይተፈለና ጸሎትን አስተንትኖን እናገበርና ምንባር ንመሃርሞ ምስ እግዚአብሔር ኣብ ጽምዋ ወይ በረኻ ኮይንካ ምዝራብ ኣዝና ክነስተማቕሮ ኢና ጎይታ ንልብና ካብ ጫውጫውታን ዕግርግርን ናይ ዝዓለም ኣርሒቑ እዩ ክዛረቦ ዝደሊ ስለዚ ብጸሎት ምስ እግዚአብሔር ክንዛረብ ምእንቲ ናይ ጸሎት መሰውኢና ነደልድሎ ጎይታ ኢየሱስ ምስ እግዚአብሔር ኣቦ ዝዛረበሉ ናይ ብሕቲ ዝኾነ ናይ ጽምዋ ግዜ ከም ዝነበሮ ቃል እግዚአብሔር ይነግረና ምስ ኣቦ እኹል ግዜ ይወስድ ስለ ዝነበረ ድማ ነቲ ካብኡ ዝደልዮን ኣብ ኣቦኡ ዝረኣዮን ጥራይ ይገብር ነበረ ወንጌል ዮሐንስ ምዕራፍ 5 ካብ 19 ክሳብ 30 ንሕና ድማ ፈቓድ ኣቦና እንታይ ምዃኑ ምእንትን ክንፈልጥን ክንፍጽምን ብግልና ምስ እግዚአብሔር እኹል ግዜ ንሕልፍ እግዚአብሔር ድማ ንፈቓዱን ሓሳቡን ኣብ ልብና ክጽሕፎ እዩ ሽዑ ንፈቓድ እግዚአብሔር ክንእዘዝን ክንነብርን ኣይክኸብደናን እዩ ምኽንያቱ ልቢ እንተፈትዩ ዝኸብድ ነገር የልቦን ኩሉ ምንቅስቓስና ካብ ልቢ ዝምንጩ ካብቲ ጽቡቕ መዝገብ ልብና ጽቡቕ ፍረ ምእንትን ክንፈሪ ንልብና ብጸሎት ናብ እግዚአብሔር ንኽፈቶ ጎይታ ድማ ንልብና ክዛረቦ እዩ ዝጽናዕ ጥቕሲ ወእግዚአብሔር ኣንጌካ ንድምፀይ ትሰምዖ ኢኻ ኣንጌ ልበይ ናባኻ ኣቕኒዐ እማዕድ ኣለኹ መዝሙር ዳዊት ምዕራፍ 5 ቁጽሪ 3 ነስተንትን ኣብዚ እዋንዚ ናይ ብሕቲ ግዜና ከመይ ኣሎ ካብ እግዚአብሔር ንሰምዖ ድምፂ ኣሎ ዶ ርእስና ንመርምር ንጸሊ ወእግዚአብሔር ኣምላኽ ኣንጌ ንኣኻን ገጽካን ክደሊ ብምንጣሕ ባረኸኒ ኣሜን